ከመይ ቀኒኹም? እግዚኣብሔር ይመስገን። ወረረይ ሰዓት ሓይሊ ቀኒቐኒ ዘለኹ ምስ ብዙሕ ይቕሬታ ኣብ ርእሲ ዘለውኻ ተወሲኽዎ። ኢየሱስ ክርስቶስ ጎይታ እዩ። ሃሌሉያ። ናይ ሎሚ ትምህርተይ ምስ ቅንያት ዘለናዮ፣ በዚ ቅንያት ምዝራብ ደስ ክብለኒ ማለት እዩ፣ በቲ ዘለዎ ወቕቲ። ሃሌሉያ። ከምኡ ጌርና ካብ ኩልና እንድሕር ኣሕሊፍናዮ፣ ኣዝዩ እናተረድኦን ክኸይድ ቀሊል ይኾነልና ስለ ዝኾነ፣ ንዓና እውን ይቐለልና ስለ ዘዕበየና። ሃሌሉያ። ኢየሱስ ክርስቶስ ጎይታ እዩ። ናይ ሎሚ ኣርእስተይ እቲ ምዑዝ ጨና መስዋእቲ ኢየሱስ ክርስቶስ ዝብል እዩ። እቲ ምዑዝ ጨና መስዋእቲ ኢየሱስ ክርስቶስ፣ ኢየሱስ ክርስቶስ ጎይታ እዩ። ሃሌሉያ። ኣብዚ ቅንያት እዚ፣ ኣብዚ ወርሓት እዚ መስዋእቲ ናይ ጎይታና ኢየሱስ ክርስቶስ ዝበዓለሉ፣ እስኮ ሓፍተይ እውን ኩለና ጸኒሕ ዓለም ብምሉኡ እንተ ብፍላጥ እንተ ብዘይፍላጥ ካልእ ትረፍሲ ካብቲ ናይ ስራሕ ዓለም እኳ ነዕርፍ ኢሎም ዝወስድዎ ሰባት፣ ዘስተማቕርዎ ሰባት እዩ ዘለዉ ግዜ። ኣነ ንስኻትኩም ግን ብልክዕ ከምኡ ኮይነልና ተቐቢልናዮ። እወ፣ እዚ ንዓይ እዩ ዝኾነ፣ እዚ ዕዳ እዚ ናተይ ዕዳ እዩ፣ እዚ ሞት እዚ ናተይ ሞት እዩ ኢልና ዝተቐበልና ሰባት ኢና። ፍልይ የብለና። ኢየሱስ ክርስቶስ ጎይታ እዩ። ስለዚ ብዛዕባ እዚ ርእስቲ በቲ ቃል ኣምላኽ እናረኣና እንታይ እዩ? ተደገምኮስ ምጽናዕኩም እዩ ይብል ቃል ኣምላኽ። እሞ ተደጋጊምናዮ እውን ንምጽናዕና ስለ ዝኾነ ኣይጽላእን እዩ። ኢየሱስ ክርስቶስ ጎይታ እዩ። ስለዚ እቲ ምዑዝ ጨና መስዋእቲ ኢየሱስ ክርስቶስ ሎሚ ኣብ ህይወተይን ኣብ ህይወቱን ከመይ ይኸውን? ከመይ ዝበለ እዩ? እናረኣና ክንከይድ ኢና እሞ ኢየሱስ ክርስቶስ ከዓ ክረድኣና እዩ። ሃሌሉያ። ከምዚ ይብለና መበገሲ ቃልና ኤፌሶን ምዕራፍ 5 ቁጽሪ 2 እንድሕር ርኢና፣ ኤፌሶን ምዕራፍ 5 ቁጽሪ 2 ኣብ ዘሎ ሓሳብ ኢና ንርኢ። ኢየሱስ ክርስቶስ ጎይታ እዩ። ከምቲ ክርስቶስ ዘፍቀረኩም ንርእሱ እውን መባእን መስዋእትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ኢየሱስ ክርስቶስ ጎይታ እዩ። እንታይ ኢሉ? ከምቲ ኢየሱስ ክርስቶስ ዘፍቀረኩም፣ ወይ ከዓ ከምቲ ክርስቶስ ዘፍቀረኩም ነፍሱ እውን እዩ መባእን መስዋእትን ገይሩ ንኣምላኽ ምኡዝ ጨና በጃና ዘሕለፈ እዩ። ከምኡ ኸዓ ብፍቕሪ ተመላለሱ። ስለዚ ኢየሱስ ክርስቶስ ኣብቲ መስቀል እንታይ ገይሩ? ንኣምላኽ መባእን መስዋእትን ኮይኑ ኣብ ክንዳይን ኣብ ክንዳኹምን ንሕና እንኸፍሎ ዝግባእ ክንከፍሎ ኸዓ ዘይንኽእል፣ ጌርና እውን ክንገብሮ ዘይንኽእል፣ ንዕኡ ግን ኣብ ቅድሚ ኣምላኽ ግን ደስ ኢልዎ ንኣምላኽ ግን ኩሉ ካብ ኣዳም ዝጀመረ ንብዙሕ ዓመታት ተዓቒቡ ዝነበረ ኣብ ቅድሚ ኣምላኽ ግን ባህ ዘብል መስዋእቲ ገይሩ ሓሊፉ፣ መይቱ፣ ተሰቒሉ፣ ብሳልሰይቲ መዓልቲ ኸዓ ተንሲኡ። ኢየሱስ ክርስቶስ ጎይታ እዩ። ሃሌሉያ። ስለዚ ብዓወት ከኣ ዛዚምዎ። መይቱ ጥራይ ኣይኮነን፣ ተሳቒዩ ጥራይ ኣይኮነን፣ ንኣምላኽ ግን ኣዝዩ ባህ ዘብል እዩ መስዋእቲ እዩ ቀሪቡ። ስለዚ መስዋእቲ ናይ ጎይታና የሱስ ክርስቶስ ንኣምላኽ ዘዕገበ፣ ንዓይን ንዓኻትኩም ከኣ ውህበት ዝገበረ እዩ። ሃሌሉያ። የሱስ ክርስቶስ ጎይታ እዩ። ስለዚ ነብሱ እንታይ እዩ? መባእን መስዋእትን ገይሩ። ሃሌሉያ። መባእ እንታይ እዩ? ፍታው ኢኻ ትህቦ። መስዋእትኻ እንታይ ኢሉ እግዚኣብሔር ኣምላኽ ንደቂ እስራኤል ክእዞም ከሎ፣ ጎደሎ ዘይብሉ ዓቕሙ ግን፣ ዓቕሙ ዘለዎ ብዕራይ ከምጽእ ይኽእል እዩ፣ በጊዕ ከምጽእ ይኽእል እዩ፣ ጨቒቱ ከምጽእ ይኽእል እዩ። ጎይታ የሱስ ክርስቶስ ዝተወለደ ሲ እንታይ እዮም ሒዞምሉ ከይዶም ዮሴፍን ማርያምን? ጨቒት እዮም ሒዞምሉ ከይዶም፣ ርግቢት እዮም ሒዞምሉ ከይዶም መስዋእቲ ዝኸውን። ስለዚ ዓቕሙ ግን ዝብል ግን ሙሉእ እዩ ዝብል። ኣብ ካልእ ጽሑፍ እንታይ ይብለና እግዚኣብሔር ኣምላኽ? እስኪ ናብ ሹም ናትካ ውሰዶ፣ እዚ ጎደሎ፣ እዚ ክፉእ፣ እዚ ሓንካሲ እስኪ ውሰዶ፣ ይሕጎሰልካ ዶ እዩ? የሱስ ክርስቶስ ግን ጎደሎ ዘይብሉ መስዋእቲ እዩ። ከምጽእዎ ከሎ ደቂ እስራኤል ይርእዮም እንድዩ? ብዙሕ ጎደሎ ዘለዎ፣ ሰሪቖም ዘምጽኡ ብዙሓት ነይሮም። ዋላ እቲ ሙሉእ ዘምጽእዎ ከማሲ ይኸድነሎም ጥራይ ነይሩ ሓጢኣቶም። ስለዚ መስዋእቲ ጎይታና የሱስ ክርስቶስ ግን ናይ ዘለኣለም ህይወት፣ ናይ ዘለኣለም ንጎይታና የሱስ ክርስቶስ፣ ንእግዚኣብሔር ኣምላኽ ዘዕገበ፣ ባህ ዘበለ፣ ምኡዝ ጨና ኮይኑ ኣብ ኣምላኽ ዝበጽሐ፣ እግዚኣብሔር ኣምላኽ ከዓ ዓጊቡ ዝወድኦ፣ እቲ ንብዙሕ ዓመታት ካብ ኣዳም ዝጀመረ ሓጢኣት መወዳእታ ገይሩ ዕርቂ ዝገበረ የሱስ ክርስቶስ ጎይታ እዩ። ሃሌሉያ። ከም ዝብለና ኢሳያስ፣ ኣብ ኢሳያስ ኩላህና ንፈልጦ ኢና ታሪኽ፣ ምዕራፍ 53 ብምሉኡ እንድሕር ኣንቢብናዮ ጽቡቕ እዩ። 12 ፍቕዲ እዩ ዘለዎ፣ ከንብቦ እሞኒ ሕልፍ ኢልና ኸዓ ኢሳያስ ምዕራፍ 53 ካብ ፍቕዲ 1። ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ኣብ ቅድሚኡ ከም ጨንፈርን ከምቲ ኣብ ንቑጽ ምድሪ ዝበጽእ ሱር ጨብጨበ። መልክዕ ውቃበን ኣይነበሮን፣ ምስ ረኣናዮ ዘድንቐና ትርኢት ኣይነበሮን። ንዕቑን ብሰብ ድርቡይን እዩ። በዓል ስቓይ ብሕማም ግዲ፣ ከምቲ ኣብ ቅድሚኡ ገጾም ዘገልግሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጽርናዮ። ኢየሱስ ክርስቶስ ጎይታ እዩ። ንሕና እውን ገለ እኳ ይገርም እዩ። ንኹሉ ናይ ኢየሱስ ክርስቶስ ብኢሳያስ ክሪኦ ከሎ ብትንቢት ክዛረብ ከሎ ዋላ ሓደ ኣይነበረን ኢልዎ። ዘብህግ እውን ኣይነበረን። ንዑቕ እዩ፣ ድርቡይ እዩ። ወረ ክሓስቡ ከሎስ እግዚኣብሔር ዝቐጽዖ ይመስሎም ነይሩ። ይገርም እዩ። ኩሉ ግዜ ሰባት እንታይ ኢና ንድምድም ኢና። እዚኣ ኢድ እግዚኣብሔር እያ። ኢድ እግዚኣብሔር ከም ዝገብሮ ዘለና ዋላ ኣብዚ ሎሚ ዘበንሲ ንሓደ ሓውና ገለ ኣጋጢሞ እንድሕር ኮይኑ ንፈልጠሉ በደል እንድሕር ሃልዩ ብፍላይ ከምኡ ኢና ንብል። ከምኡ ኢና ንብል። እግዚኣብሔር ኣምላኽ ከምኡ እዩ ዝሓስብ። ክትምለስ እዩ ዝደልየካ። በብዝወፃኻዮ፣ በብዝበደልካዮ ዝገብር ነይሩ ዝኸውን ሓደ ሰብ ጥዕና ይሃልወና። ከምቲ ኣብ ሕጊ ሙሴ እንታይ ዝብል? ዓይኒ ዘንቆረስ ዓይኒ እዩ ዝብል። ኣብ ሕጊ ክርስቶስ ግን ከምኡ ኣይኮነን። ብክርስቶስ እንድሕር መጺኻ ግን ኣብ ቅድሚ እግዚኣብሔር እንታይ? ምሕረት፣ ረድኤት፣ ይቕሬታ። ኣብኡ ይቕሬታ ኣለዎ ኢልዎ። ብክርስቶስ ክርእየካ ከሎ እግዚኣብሔር ኣምላኽ ኩሉ ግዜ ይቕሬታ እዩ ዝርኢ፣ ምሕረት እዩ ዝርኢ። ደም የሱስ ክርስቶስ ይሽፍነካ። ሃሌሉያ። ስለዚ እንታይ ኢሉ? ገለ እኳ ኣቋጸርና ኢሉ። እቶም ዝፈልጡ እዩ። ስለዚ ሕጂ ገለ እኳ ኣቋጸርና ኢሉ። እቶም ዝፈልጡ እንታይ ኮይኑ እዩ እዚ ኩሉ ይሓልፍ ኣሎ ክርእዮ ከሎ ንዕኡ እዚ እቶም ዝፈልጡ ሰባት ዋላስ ገለ እኳ ኣቋጸርና ኢሉ። 4። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም ተዋረደን ጌርና ኣቋጸርናዮ። ዋላ ሓደ ሰብ ዝተረድኣሉ ኣይነበረን። ከላግጹሉ ከለዉ ከምኡ ኣብቲ መስቀል እንታይ ይብልዎ ነይሮም? እስኪ ሕጂ ኤልያስ መጺኡ ተውሪድዎ ማይ ተስትይዎ ክንርኢ ኢና። ንኤልያስ ይጽውዕ ዘሎ እዮም ዝብሉ ነይሮም። ይላገጹ እዮም ነይሮም። ዓይኑ ዓሚቶም ሸፊኖም ተነበየና፣ መን እዩ ዝሃርመካ ዘሎ እዮም ዝብልዎ ነይሮም። መን እዩ ዝሃርመካ ዘሎ? እስኪ ብሳልስቲ መዓልቲ ነዛ ቤት መቕደስ ክሃንጻ ትብል ነይርካ እሞ እስኪ ኣርእየና ሕጂ። እስኪ ካብ መስቀል ውረድ እዮም ዝብልዎ ነይሮም። ኣነ ንስኻትኩም ኩሉ ግዜ በደል ክንገብር ከለና ብመስቀል ጎይታና የሱስ ከም ንላገጥ ንፍለጥ ኢና ኣሕዋት። ክንዕመጽ ከለና ብመስቀል ጎይታና የሱስ ክርስቶስ መሊስና ስቓይ ንውስኽ ከም ዘለና ንሕሰብ ኢና። ኩሉ ግዜ ከምኡ ኢና ንገብር። ኣብ ድኻም ክንመላለስ ከለና ከምቶም ኣብቲ ግዜ እቲ ዝነበሩ ስቐሎ፣ ስቐሎ ዝብሉ ነበሩ፣ ከምኡ ከም ንብሎ ንዘክር ኢና። ስለዚ 4 ደጊምኩም ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም ተወቕዐን ብእግዚኣብሔር ከም ተቐዝፈን ከም ተዋረደን ጌርና ቈጸርናዮ። ንሱ ግና ብሰሪ ኣበሳና ቈሰለ፣ ብሰሪ ኣበሳና ድማ ተኸትከተ። ስለዚ እዚ ኩሉ ዝወረዶ ናተይን ናትኩምን ሓጢኣት እዩ። ንስለይን ንስለኹምን ዝብል ሓሳብ እዩ። ንዓይን ንዓኻትኩምን ንኽወልድ እዩ። ንዓይን ንዓኻትኩም ሓራ ንኸውጽእ እዩ። ንዓይን ንዓኻትኩምን ካብ ኩሉ ዓመጻ ሓራ ከውጽኣና ክብል እዩ። ፈለጥናዮን ብዘይፈለጥናዮን ከንጽሃና ክብል እዩ። ንሱ ግና ብሰሪ ኣብ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። ንሕና እውን ብስምብራቱ ሓወና። ሃሌሉያ! የሱስ ክርስቶስ ጎይታ እዩ። ንሕና እውን ብስምብራቱ ሓወና። ኣሜን። ስምብራት የሱስ ክርስቶስ ንዓይ ንዓኹም ዝሓወየና። ድኻም ናይ የሱስ ክርስቶስ ንዓይ ንዓኹም ብርታዐ ዝኾነና። ሞት የሱስ ክርስቶስ ንዓይ ንዓኹም ህይወት ኮይኑ። ክዛረብ ከሎ ጎይታ የሱስ ክርስቶስ ኣብ ኢሳያስ፣ ኣብ ዮሃንስ፣ "ፍረ ስርናይ ተዘይመተት እንኮ ኮይና ትተርፍ" ኢልዎ። ምስ ትመውት ምስ ትዝራእ ግን ትበዝሕ እዩ። ኣነ ከዓ ነፍሰይ ከምኡ የሕልፋ፣ ንርእሰይ ከምኡ የሕልፋ። ብሞቱ ይወሊድና፣ ብመከርኡ ይወሊድና። ስለዚ መስቀል ንዓይ ንዓኻትኩም ንገለ ሰባት ኢሎም እንቶም ዕሽነት ኢሎም ንዓይ ንዓኻትኩም ህይወት እዩ። ትርጉም መስቀል ምንጥልጣል ኣይኮነን። ትርጉም መስቀል ኣብ ምግታር ኣይኮነን። ትርጉም መስቀል ግብሪ እዩ። መስቀል ግብሪ እዩ። መስቀል ከምዚ ካልኦት ዝብሎ ኣይኮነን እዩ። ስለ መስቀል ዝሓዝካ ካልእ ትገብር ማለት ኣይኮነን። እቲ ዕንጨት ኣይኮነን ትርጉሙ፣ እቲ ኣብቲ መስቀል ተገበረ ተግባር እዩ ትርጉሙ። ኣብ መስቀል ብዙሓት ተሰቒሎም እዮም። ኢየሱስ ጥራይ ኣይኮነን። ኣብቲ ግዜ እቲ ጥራይ ከማን ክልተ ምስኡ ተሰቒሎም እዮም፣ ኣጸጋሚ። ስለዚ ትርጉም መስቀል ናይ ኢየሱስ እዩ ትርጉም ዘሎ እምበር ናይቶም ክልተ ትርጉም የብሉን። ንሳቶም እንታይ ኢሎም? ብኣበሳኦም። እቲ ሓቂ ዝመስከረ እንታይ ኢሉ? ኣነ ንስኻትኩም፣ ኣነ ንስኻን እኳ ብኣበሳና ኢና ተረኸብና፣ ንሱ ግን ብኣበሱ ኣይኮነን። ንሕና እውን ምስ ምራቱ ሓውና ምሳሌ ኩላትና ከም ኣባጊዕ ተባረርና፣ ነፍሲ ወከፍና ነናብ መገዱ ዘንበለ፣ እግዚኣብሔር ከዓ ኣበሳ ኩላትና ኣብኡ ኣውደቖ። እቲ ምኽንያት ኩላትና ነንመንገድና ስለ ዝዘንበልና ኢና። ሕጊ ሂብና ነይሩ እዩ፣ ንደቂ እስራኤል ይዛረቦም ዘሎ። ሕጊ ዝተዋሂብና ነይሩ፣ እቲ ሕጊ ጌርናዮ ነይርና ንኸውን። ብሙሴ ተዋሃበና ሕጊ፣ ብኣብርሃም ተዋሃበና ተስፋ ሒዝናዮ ነይርና ንኸውን ሲ፣ እንታይ ኢሉ? እዚ ኩሉ እዚ ሳምን ኣይንወደቐን። እዚ ኩሉ ዝወድቕ ዘሎ ግን በዛ ኣበሳና እዩ። በብመንገድና ስለ ዝኸድና፣ ከም ኣባጊዕ ዝተባረራ ፋሕ ዝበላ፣ መውዓሊአን ኣይፍለጥ፣ መሕደሪአን ኣይፍለጥ፣ እንታይ ይረኽበን ኣይፍለጥ ስለ ዝነበራ፣ ከምኡ ስለ ዝነበረ እዩ። ስለ ነፍሲ ወከፍ ነናብ መንገዱ ዘንበለ፣ እግዚኣብሔር ከዓ ኣበሳ ኩላትና ኣብኡ ኣውደቖ ኢሉ። 7፣ መከራ ጸገበ፣ ብርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ መሓረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ ትብል በጊዕ ኣይከፈተን። ኣብ ጲላጦስ ምስ ኣቕምጥዎ ሲ፣ "ኣይትምልስን ዲኻ?" ኢሉ ጲላጦስ ገሪምዎ። "ኣይትዛረብን ዲኻ? ንነፍስኻ ኣይትጣበቐላን ዲኻ?" ንስኻ ንጉስ ኣይሁድ ዲኻ? ንስኻ እኳ ትብል ኣለኻ ጥራይ። ንርእሱስ ኣይተጣበቐላን። ክጣበቐሉ ዝኽእል ነይርዎ ዶ? እወ። ኣብ ቅድሚኦም ብምንታይ ተመላለሱ? ብጽድቂ፣ ብሓቂ፣ ብቕንዕና። ሓቂ እናፈረደ እዩ ከይዱ። ዋላ ሓደ ዝበሃል ኣይነበሮም። መኽሰሲ እዮም ሲኢኖም። ሰለስተ ሰብ ከማን ኣምፂኦም ሲ ክረትዑ ኣይከኣሉን። መኽሰሲ ሲኢኖም። እታ ሓንቲ ዝረኸቡሎም፣ "ንስኻ ወዲ ኣምላኽ ዲኻ?" እሱ ኢሎም፣ "እዛ ቤት መቕደስ እዚኣ ኣፍሪሰ ብሰለስተ መዓልቲ ክነድቃ እየ።" መኽሰሲ ዝረኸቡሉ እዚኣ ጥራይ። ንስኻ ሓቂ እዩ። ስለ ገዛ ርእሱ ተዛረበ እዩ። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን ኢሎም። ከምቲ ኣብ መሓረዲ ዝኽብከብ ገንሸል ኢሎም። ከምቲ ኣብ ቅድሚ መቐስታ ስቕ ትብል በጊዕ ኣፉ ኣይከፈተን። ካብ ጥቕዓት ፍርድን ተወስደ፣ ካብ ምድሪ ህያዋን ከም ተቖርጸ፣ ካብቶም ወለዱ እውን ሓሰቦ። ብምኽንያት ገበን ህዝበይ ተቐዝፈ። እከይ ዘይገበረ፣ ሓሶት ከኣ ኣፉ ዘይተረኽበ ክንሱስ መቓብሩ ምስ ረሲኣን ቀበሩ። ሞት ግና ምስ ሃብታማት ኮነ። ነቲ መቓብሩ ምስ መን? ምስ ረሲኣን፣ ምስቶም ገበነኛታት፣ ምስቶም ሓጢኣተኛታት። እግዚኣብሔር ግና ብመከራ ክሕምሽሾ ፈተወ። ስለዚ እዚኣ እታ ፍቓድ ኣምላኽ። እዚ ኩሉ እዚ ዝሓለፈ እግዚኣብሔር እዩ። እዚ ኩሉ እዚ ዝገበረ እግዚኣብሔር እዩ። ካብ ብዙሕ ሰብ ዝመውት እንታይ ኢሉ እቲ ካህን? ሓደ ሰብ ክመውት እንዲሓየሸ። እዚ ኸኣ ኢሉ መጽሓፍ ቅዱስ ክዛረብ ከሎ ካብ ልቡ እዩ ዝመስሎ ነይሩ፣ ግን እግዚኣብሔር እዩ ዘዛርቦ ነይሩ። እቲ ሓቂ ይዛረብ። ሓደ በጃ ኩሎም ሞተ። ኩሎም ካብ ሞቱ ከም ንምስሊ ሓደ በጃ ኩሎም ሞተ ኢሉ ሃዋርያ ጳውሎስ እዚኣ ክገልጻ ከሎ። ስለዚ ክርስቶስ ክመውት ከሎ ካብ ኩላህና እንመውት ሓደ በጃ ኩሉ መይቱ ንኩላህና ክዕድገና ይበልጽ ነይሩ። ሃሌሉያ። ኢሳያስ ከም ኢሉ ሓደ እኳ ዘማልድ ምስ ሰኣነ እዩ። ሓደ ዘማልድ ምስ ሰኣነ ናይ ክርስቶስ ኣማሊድና። ሓደ ኣብቲ ነቓዕ ደው ዝብል ምስ ተሰኣነ ክርስቶስ ደው ኢሉልና። ምዕራፍ 9 ለላ ኢሳያስ። ርእዩ ጠሚቱ ስኢኑ። ሃሌሉያ። እግዚኣብሔር ገና ብመከራ ምስ ሸፈተወ፣ ነብሱ ንመስዋእቲ ሓጢኣት ምስ ወፈያ፣ ዘርኢ ክርኢ መዓልታቱ ከንውሕ እዩ። ፍቓድ እግዚኣብሔር ከኣ ኣብ ኢዱ ከስልጥ እዩ። ጻማ ነብሱ ክርኢ ክጸግብ እውን እዩ። እቲ ጻድቕ ባርያይ ብፍልጠቱ ብዙሓት ከጽድቕ እሞ፣ እቲ ባርያይ ብፍልጠቱ ብዙሓት ከጽድቕ እዩ። ኣበሳኦም ድማ ባዕሉ ክጸውር እዩ። ነብሱ ንሱ ንሞት ስለ ዝወፈያ፣ ምስ በደለኛታት ከኣ ስለ ዝተቖጸረ፣ ስለዚ ግዲኡ ምስ ዓበይቲ ክመቕሎ እየ። ምርኮ ምስ ሓያላት ክመቀል እዩ። ግናኸ ሓጢኣት ብዙሓት ጸረ፣ ምእንቲ ኣበሰኛታት ከኣ ለመነ። ሮሜ ምዕራፍ 8:34 ከምኡ ይብለና እዚ። ሮሜ ምዕራፍ 8:34 እንድሕር ከይድና ርኢና ከምኡ ይብለና እዚ። እዚኦም ሃዋርያ ክጽሕፉ ከለዉ ኩሎም እዚአን ካብዚአን እናጠቐሱ እዮም ተዛሪቦም። ማቴዎስ ተዛሪቡና ኣሎ፣ ካብዚአን እናወሰደ። ሮሜ 8:34። ሃዋርያ ጴጥሮስ ከምኡ ተዛሪቡ ኣሎ፣ ኣብዚ ጥቕሲ እዚ ወሲዱ። እዚ ዝኹንን ከ መን እዩ? ክርስቶስ የሱስ፣ እቲ ዝሞተ፣ ካብ ሞታት ዝተንስአ፣ ኣብ የማን ኣምላኽ ኮይኑ ግን ምእንታና ዝልምን ዘሎ እዩ። ሃሌሉያ። ስለዚ ምእንቲ በደለኛታት ለመነ ትብል እያ፣ ኩሉ ግዜ ዝልምን። ጻድቃት ስለ ዝኾነ ኣይኮነን ዝልምነና። እሱ ግን ከምኡ ስለ ዝኾነ ባህሪ እዩ። ንኸድሕነና ስለ ዝመጸ። እዚ ሕጽይትኻ ጠኒሳቶ ዘላ ኢልዎ ብራእይ ክዛረቦ ከሎ ንዮሴፍ፣ ስሙ የሱስ ኢልዎ። እሱ ኸኣ ካብ ሓጢኣት ከድሕን እዩ። ስሙ ኸኣ መድሓኒ እዩ። ሃሌሉያ። ኣሜን። ሃሌሉያ። ስለዚ እዚ ስሙ ስለ እሱ ዝኾነ፣ ባህሪኡ እሱ ስለ ዝኾነ የሱስ ክርስቶስ ብዙሕ የካትዕ እዩ። እዞም ካልኦት እምነታት ሓቂ ዶ? የሱስ ኣማላዲ ኣይኮነን ይብሉ። ሃሌሉያ። ሓደ ኣብ መንጎ ዘሎ መን እዩ? ማእከል ዘሎ የሱስ እዩ። የሱስ ዝጽሕፈሉ ከሎ። ስለዚ ንሳቶም ከየናኣእስዎ ኢሎም እዮም ከምኡ ዝብልዎ፣ ከም ዝመስለኒ። ኣማላዲ ኣይኮነን ዝብሉና። ግን ባህሪኡ እሱ ስለ ዝኾነ እዩ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ስለዚ ቅንያቱ ቅንያት ስቕለት ጎይታ የሱስ ክርስቶስ ትንሳኤን ስለ ዝኾነ፣ እዚ መልእኽቲ እዚ ክዛረብ ይደሊ እዩ። የሱስ ክርስቶስ ስለና፣ ስለ ዓለምን ሓሊፉ። ሓሊፉ ጥራይ ኣይኮነን፣ መይቱ፣ ተንሲኡ፣ ህያው ኮይኑ ኣብ የማን ኣምላኽ ተቐሚጡ። ሃሌሉያ። ዳጊም ከኣ ብኽብሪ ክምለስ እዩ። ሃሌሉያ። ኣብ ዘካርያስ ከምዚ ኢሉ፣ ዘካርያስ ምዕራፍ 13 ፍቕዲ 6። ዘካርያስ ምዕራፍ 13 ፍቕዲ 6። 13 ፍቕዲ 6። ንዕኡ ኸኣ፣ እዚ ኣብ ማእከል ኣእዳውካ ዘሎ ቁስሊ እንታይ እዩ? እንተ በልዎ፣ ንሱ ኸኣ፣ እዝስ ኣብ ቤት እቶም ዘፍቅሩኒ ዝተወጋእኩ እዩ ክብል እዩ ኢሉ። ትንቢቶም ይገርመካ እኳ እዩ፣ ኩሎም ዝጠቕሙ። ሃሌሉያ። ኣሜን። ንዕኡ ኸኣ ኢሎም፣ እዚ ኣብ ማእከል ኣእዳውካ ዘሎ ቁስልስ እንታይ እዩ ምስ በልዎ፣ ንሱ ኸኣ እንታይ ኢሎም? እዝስ ኣብ ቤት እቶም ዘፍቅሩኒ ዝተወጋእኩ እዩ። ሃሌሉያ። ዘፍቅሩኒ ኸኣ እዩ መሊሱሎም። ብኣሳና እዩ ቆሲሉ፣ ኣሕዋተይ። ክርእይዎ ከለኹሲ፣ ዋላ ሓደ ዘብህግ ኣይነበረን ኢሉ ኢሳያስ። ዘብህግ እኳ እዩ። ገለ ነገር ርኢኻ ትድንግጸሉስ የብሉን እዩ። የሱስ ጎይታ እዩ። ስለዚ ኣብ ማእከል ኣእዳውካ ዘሎ ቁስሊ እንታይ እዩ ምስ በልዎ፣ እዝስ ኢሉ፣ ኣብ ቤት እቶም ዘፍቅሩኒ ዝተዋጋእኩ እዩ። ሃሌሉያ፣ የሱስ ክርስቶስ ጎይታ እዩ። ስለዚ እዚ ምዑዝ መስዋእቲ እዚ፣ የሱስ ክርስቶስ ኣርእስተይ ክምለስ፣ እቲ ምዑዝ ጨና መስዋእቲ የሱስ ክርስቶስ፣ ጎይታ እግዚኣብሔር ኣምላኽ ኩሉ ግዜ መስዋእቲ ክስውሉ ከለዉ፣ በዚ ጨና ናይ መስዋእቲ ባህ ዝብሎ ዝነበረ ግዜ እዩ። እንድሕር ከይድና ርኢናዮ ዘፍጥረት ናይ መቸሙ ናይ ኣቦና ኖህ፣ ካብ ማይ ኣይሂ ምስ ወጸ ሓደ መስዋእቲ ይሰውእ ኣሎ። እንታይ እዩ ዝብለና? ምዕራፍ 8 ዘፍጥረት 20 ብለን፣ ኣብ ፍቕዲ 20 ኣለና። ኖህ ድማ ንእግዚኣብሔር መሰውኢ ሰርሐ፣ ካብ ንጹህ እንስሳ ዘበለ፣ ካብ ኩሉ ንጹህ ኣዕዋፍ ሰማይ፣ ኣዕዋፍ ወሲዱ ኸኣ ንዝሓርር መስዋእቲ ኣብ መሰውኢ ኣዕረገ ይብለና። እግዚኣብሔር ድማ እዚ ጥዑም መኣዛ ጨነወ። ስለዚ በቲ መስዋእቲ እግዚኣብሔር ኣምላኽ ባህ ይብሎ እዩ። ስለዚ ምሳሌ ናይ ጎይታና የሱስ ክርስቶስ እዩ። እዚ ኩሉ ምሳሌ እዚ ካብ ኩለን ንጹሃት እንስሳን ኣዕዋፍን ገይሩ ሰዊእሉ። እግዚኣብሔር ኣምላኽ ካብቲ ኩሉ እንተውፅኦ ሽዑ እንታይ ኢሉ? ኪዳን ኣትዩሉ እግዚኣብሔር ኣምላኽ ንኣኖህ። እግዚኣብሔር ድማ እዚ ጥዑም መኣዛ ጨነወ፣ እግዚኣብሔር ከዓ ብልቡ ኢሉ፣ ሕልና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ምድሪ መሊሰ ኣይክረግማን። ድሕሪ ደጊም ከምቲ ዝገበርክዎ ህያው ዘበለ ኩሉ መሊሰ ኣይክቐጽዖን እየ። በቲ መስዋእቲ ባህ ምስ በሎ። ስለዚ እግዚኣብሔር ኣምላኽ ተጣዓሰ እዩ ዝብለና። ንምድሪ ብምጥፍኡስ ተጣዒሱ። እሞ ኸ በቲ ሓደ ወዱ ዝተበጀወና ንዓና ኸዳ? ሓደ ሓደ ግዜ ሸለል ንብሎ ስለ ዝኾነ ምድሓንና። ተበጃውና የሱስ ክርስቶስ ሓደ ሓደ ግዜ ብዘይ ምርዳእና ከምዚ ኖርማል ንእሽተይ ጌርና ኢና ንሓስቦ። እቶም ኣቦይ ጸዊዑ ዘምጾምሲ ኮቶ ንደገ ኣይወጹን እዮም። ከዓ ኣይጠፍኣን እዩ ይብል ጎይታ የሱስ ዮሃንስ ሰራዊት። ንግዳም ኮታ ኣይድርበይን ይብሎ። መን ስለ ተበጀወና? የሱስ ክርስቶስ ስለ ተበጀወና። ብደም ወዱ ስለ ዝተዓደልና። በቲ መስዋእቲ ናይ የሱስ ክርስቶስ ኣዝዩ ኣቦ ዓጊቡ እዩ። ባህ ኢልዎ እዩ። ብናይ እንስሳታት ኣይኮነን እዩ። ሌዋውያን ኩሉ ግዜ ዓመት ዓመት እዮም ዝስውኡ ነይሮም። ኩሉ ግዜ እዮም ዝስውኡ ነይሮም። ኩሉ ሰብ በደሉ ሒዙ ኣብቲ ገንሸል ኢዱ ይጽዕን እሞኒ፣ ኩሉ ሓጢኣት ናብኡ ይሓልፍ እሞ ይስዋእ። በቲ መስዋእቲ ኸኣ ይቕረ ይበሃለሎም ነይሮም። ግን ከኣ ኢሉ፣ እዚ ንሕልናኦም ኣይኮነን ዘጽርዮ ነይሩ። ፍርዓዊ ጌታ ባርካ ዝሓለፈ ሰሙን ምሂሩና ነይሩ እዚ። ግን እንታይ ይገብሮም? ይኽደን እዩ ነይሩ። ኣብ ሕልናኦም የጽርዮም ኣይነበረን እዩ። መሊሶምሲ ከምዚ እቲ ሓጢኣት መመሊሱ ዝመጽእ እዩ፣ ዝረኣዮም እዩ ነይሩ። ዋላ እኳ ከምኡ ገብሩ እግዚኣብሔር ኣምላኽ ይቕሬታ ዘገብረሎም ተነበረ፣ ንሕልናኦም ግን ዘንጽህ ኣይነበረን። ደም የሱስ ክርስቶስ ግን ካብ ሕልናና ዘበለ ኩሉ ካብ ሓጢኣት ዘና ዘበለ የንጽሃና ኢልና። ሃሌሉያ። ካብ ኩሉ ሓጢኣት ዘበለ፣ ካብ ኩሉ ዓመጻ ዘበለ የንጽህ። ሃሌሉያ። ስለዚ ከምቲ ናይ ብሉይ ኪዳን ኣይኮነን፣ ከምቲ ናይ ኖህ እዚ ኩሉ ገይሩ ኖህ ከማንሲ እዚ ኩሉ ኪዳን ኣትዩሉ ግን ከምኡ ኣይኮነን ናይ እግዚኣብሔር ኣምላኽ ናይ የሱስ ክርስቶስ መስዋእቲ። የሱስ ክርስቶስ ጎይታ እዩ። ዮሃንስ ምዕራፍ 12። ያሬት ቲቶስ ሳዕ ክጸንሓልና። ቲቶስ ምዕራፍ 2 ፍቕዲ 14። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ሰናይ ግብሪ ዝቐንእ ገንዘቡ ዝኾነ ህዝቢ ምእንቲ ከንጽህ ኢሉ ንነፍሱ በጃና ኣሕለፈ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና እዩ። ንርእሱ እውን ሰናይ ግብሪ ዝቐንእ ገንዘቡ ዝኾነ ህዝቢ። ንሰናይ ግብሪ ዝቐንእ ሰብ ክንከውን፣ ገንዘቡ ኸኣ ክንኮኖ ምእንቲ ክንጽህ ኢሉ ንርእሱ በጃና ኣሕለፈ። ምሕላፍ ናይ ጎይታና የሱስ ክርስቶስ፣ መስቀል ናይ ጎይታና የሱስ ክርስቶስ ንዓይ ንዓኽቱም በጃውነት እዩ። ንዓይ ንዓኽቱም ሰናይ ግብሪ ንቐንእ ሰባት፣ ንጹሃት ሰባት፣ ቅኑዓት ሰባት፣ ውሉድ ኣምላኽ እንበሃል ሰባት መታን ክንከውን፣ ገንዘቡ መታን ክንኮኖ፣ ውሉድ ኣምላኽ መታን ክንበሃል፣ ካብ ዓመጻ ዝረሓቕና ሰባት መታን ክንበሃል፣ ደቂ ኣምላኽ መታን ክንበሃል ኢሉ ነፍሱ በጃ ዘሕለፈ። ዕላማ ኣለዎ እዩ ናቱ ምሕላፍ። ትርጉም ኣለዎ እዩ ናይ የሱስ ምሕላፍ። የሱስ ክርስቶስ ጎይታ እዩ። ሃሌሉያ። ዮሃንስ ምዕራፍ 10፣ ወንጌል ዮሃንስ ምዕራፍ 10 ሓሓሊፈ ከንብቦ እየ፣ ኩሉ ይዛረብ እዩ ብዛዕባ እዚ ናይ ጎይታ የሱስ ክርስቶስ። እዚ ግን ኣነ ግን ሓሓሊፈ እናንበብኩ ክኸይድ እየ። የሱስ ክርስቶስ ጎይታ እዩ። እስካብ 18 ዘሎ እናሃራ ክኸይድ። ወንጌል ዮሃንስ ምዕራፍ 10 ፍቕዲ 11። ወንጌል ዮሃንስ 10 ፍቕዲ 11። እቲ ሕያዋይ ጓሳ ኣነ እየ፣ እቲ ሕያዋይ ጓሳ ህይወቱ በጃ ኣባጊዕ ኣሕሊፉ፣ በጃ ኣባጊዕ የሕልፋ እዩ። ስለዚ እቲ ሕያዋይ ጓሳ መን እዩ? የሱስ ክርስቶስ ኣነ እየ። እሱ ኸ እንታይ? በጃ ኣባጊዕ ኸዓ ህይወቱ የሕልፍ እዩ። ሕያዋይ ጓሳ ኣነ እየ፣ 14 እንድሕር ኬድና፣ ነባጊዐይ ይፈልጠን፣ እተን ኣባጊዐይ እውን ይፈልጣኒ እየን። ከም 15፣ ከምቲ ኣቦ ንዓይ ዝፈልጠኒ፣ ኣነ እውን ንኣቦ እፈልጦ እየ። ነፍሰይ ከኣ በጃ እተን ኣባጊዕ ኣሕልፋ እዩ። ኣሕልፋ ከሎ ከኣ ባዕለይ እየ ዘሕልፋ እዩ። ተገዲዱ ኣይኮነን ጎይታ የሱስ ክርስቶስ። ኣቦ ስለ ጥራይ ዝበሎ ኣይኮነን እዩ። ተረዲእዎ ዝገብሮ እዩ ጎይታ የሱስ ክርስቶስ። 17 እንድሕር ከይድና፣ ኣነ ንነፍሰይ በጃ ኣሕልፋ እዩ። ኣነ ንነፍሰይ በጃ ኣሕልፋ። ባዕሉ እዩ ዘሕልፋ ዘሎ። መሊሰ እውን ክወስዳ እየ። ስለዚ ኣቦ የፍቅረኒ እዩ። 18፣ ባዕለይ እየ በጃ ዘሕልፋ እምበር ካባይ ዝወስዳ የልቦን። ስለዚ ባዕሉ እዩ ፈትዩ ናብቲ መስቀል ተኣዚዙ ዝኸይድ ዘሎ። ስለዚ ከም ኣባጊዕ ኢሉ፣ ከም በጊዕሲ፣ ከምታ ትምቀስ በጊዕ፣ ከምቲ ናብ ማሕረድቲ ገንሸልሲ ኣፉ ዘይከፍት፣ ናበይ ይኸይድ ከም ዘሎ ዘይርድኦ፣ ከምኡ ኣይኮነን ጎይታና የሱስ ክርስቶስ። እናተረድኦ፣ እቲ መከራ ክወርድ ከሎሲ ንዓይን ንዓኻትኩም እናረኣየ ሒዝዎ ይኸይድ ነይሩ። እቲ መከራ ክወርድ ከሎ ኣብ ርእሲኡሲ ንዓይን ንዓኻትኩም እናተረድኦ እዩ። እቲ መከራ ኣብ ርእሲኡ ክወርድ ከሎስ ብድሕሪኡ ዘሎ ፍረ እናረኣየ ዝኸይድ ነይሩ። ስለዚ ኢሉ፣ ባዕለይ እየ በጃ ዘሕልፋ እምበር ካባይ ዝወስዳ የልቦን። በጃ ዘሕልፋ፣ ከሕልፋ ስልጣን ኣለኒ፣ መሊሰ ክወስዳ እውን ስልጣን ኣለኒ። እዛ ትእዛዝ እዚኣ ካብ ኣቦይ እየ ዝተቐበልኩዋ። ሃሌሉያ፣ ኢየሱስ ክርስቶስ ጎይታ እዩ። ስለዚ እቲ ሕያዋይ ጓሳ በጃ ኣባጊዑ ነፍሱ ይሕልፍ። እቲ በዓል ዓስቢ ዝኾነ ኣባጊዕ ጓሳ ኸይኑ መከራ ምስ መጸ ጠንጢኑ ነተን ኣባጊዕ ዝኸይድ እዩ። ተኹላ ምስ መጸስ ይሃድም ኢሉ። ኣነ ግን ነፍሰይ በጃ ኣሕልፍ ኣለኹ። ስለዚ ኣብቲ ምሸት እቲ ተመሪሑ፣ ይሁዳ መሪሑ ከምጽኦም ከሎ፣ ጎይታና የሱስ ክርስቶስ፣ "ኣነ ኢኹም፣ ኣነ ኢየሱስ፣ ንሳቶም ግን ሕደግዎም ይኺዱ" ኢልዎም። ባዕሉ በጃ ኣሕሊፉ ነፍሱ። ንሳቶም ግን ይኺዱ ግደፍዎም ኢሉ። ገና እውን ከሎ፣ ገና መስቀል ከይከደ ከሎ እዩ በጃ ኣሕሊፉ። ኣነ እየ ክርስቶስ ኢሉ። ርእሱ ወደ ሓደ። ሃሌሉያ። ስለዚ ኣነ ንስኻትኩም ኩሎም ከመይ ዓይነት ውሬታ ንምለስ ንህሉ? እግዚኣብሔር ደልየና ኣሎ። እታ መልእኽቲ ዝኸይድ፣ ኣነ ኤፌሶን ዘንበብኳ። ከምቲ የሱስ ክርስቶስ ዘፍቀረኩም፣ ነፍሱ መባእን መስዋእትን ገይሩ ንኣምላኽ ንዕኡ ጨነቱ በጃና ዘሕለፈ፣ ከምኡ ኸዓ ብፍቕሪ ተመላለሱ። እታ ካልኣይቲ መልእኽተይ እዚኣ ብፍቕሪ ተመላለሱ እያ። ስለዚ የሱስ ክርስቶስ ዘሕለፎ ኢና ክንርኢ ጸኒሕና፣ ኣናተይ ናትኩም ከ? ኣሜን። ውሬታና ዶ ንመልስ ኣለና? በጃ ኣሕዋትና ዶ ንሓልፍ ኣለና? ንፋቐር ዶ ኣለና? እንታይ ዓይነት መስዋእቲ ንጽዋዕ ኣለና? ኩላና ታሪኽ ንዝክሮ ኢና። ዮሃንስ ምዕራፍ 12 ፍቕዲ 3 ዘሎ ናይ ማርያም ሓፍቲ ማርታን ኣልዓዛርን። ፍቕዲ 3 ነንብቦ። ዮሃንስ ምዕራፍ 12፣ ወንጌል ዮሃንስ ፍቕዲ 3። ማርያም ድማ ሓደ ነጥሪ ብዙሕ ዝዋግኡ ቅዱይ ቅብኢ ጽሩይ ናርዶስ ወሲዳ፣ ብኡ ገይራ ኣእጋር የሱስ ለኸየት፣ ብጸጉሪ ርእሳ እውን ደረዘቶ። እታ ቤት ከኣ ብመኣዛ እቲ ቅዱይ ቅብኢ መልአት። እታ ቤት ከኣ ብቅዱይ ቅብኢ መኣዛ መልአት። ውሬታ ናይ ማርያም እያ ትመስል። ማርያም ፍቕዲ ምዕራፍ 11 እንድሕር ኬድና ርኢናዮ፣ ስለቲ ዝተገበረላ መስዋእቲ ገይራ እያ መጀመርያ። እዚ ንኻልኣይ ግዜ እያ ትገብሮ ዘላ። ጌታ ባረከ ፍረ ሓወልቲ ነዊሕ ዓመት ኮይኑ ምሂሩና ነይሩ እዚኣ። ማርያም ክልተ ግዜ ድያ ገይራ? ሰለስተ ግዜ። ውሬታ እናመለሰት እያ ትኸይድ ነይራ ማርያም። ፍረ ሓወልቲ ኣብ ሰለስተ ምሂሩና ነይሩ። ኣነ ኣብ ክልተ እየ ርእየ ዘለኹ። ስለዚ ቅድሚ ሕጂ ዝገበረላ ምሕረት ዝገበረላ ኣብቲ ናይ እንዳ ስምዖን ናይቲ ላምጻን ከይዳ ሓጢኣታ ዝተሓደገላ ማርያም ስለ ዝኾነት፣ እዚ ንኻልኣይ ግዜ እያ ትገብሮ ዘላ። ኣብ ቤቱ ድራር ዓዲሞሞ፣ እዚ ብወግዒ ኣብ ቤታ እያ ትገብሮ ዘላ። ቀዳማይ ዝገበረቶ ኣብ ናይ ስምዖን እያ። ስለዚ ኣነ ንስኻትኩም ንመለስ ዘለና ውሬታ ስለ ዝተገበረልና፣ ክቡር እንዳበለ ዝነበረ መኣዛ ናይቲ መስዋእቲ ዝገበረቶ እቲ ቤት ዝመልአ። ጎይታና የሱስ ክርስቶስ ነዚኣ ክምስክረላ ከሎ፣ "ሕደግዋ፣ እዚ ንቐብረይ ዝሓሰበት።" እዚ ወንጌል እዚ ኣብ ተሰበኸሉ፣ ኣየናይ ክርስቶስ ናይ መስቀል ውዕለት ክምስበኽ ከሎ ማርያም ትዝከር። ኩሉ ግዜ ንመዘከርታ ክትስበኽ ኢልዎ። ኩሉ ግዜ ክንገር ኢልዎ። ናተይ ናትኩም ውዕለት እንታይ ይመስል ኣሎ? በዚ ዝተገበረልና ዶ ንመላለስ ኣለና? ክርስቶስ በጃ ዘሕለፈ ገንዘቡ ክንኮኖ፣ ንዕኡ ክንኮኖ፣ ካብ ዓመጻ ክንርሕቕ፣ ንሰናይ ግብሪ ንቐንእ ሰባት ክንኮኖ ኢሉ እዩ ነፍሱ በጃ ዘሕለፈ። ቲቶስ ኣንቢብና ጸኒሕና። ስለዚ ውሬታ ንመልስ ዘለና፣ እንታይ ዓይነት ውሬታ ንመልስ ኣለና? ኣብ ኣሕዋትና፣ ኣብ ማሕበር ኣምላኽ፣ ኣብ ንሓድሕድና፣ ንክርስቶስ ንእግዚኣብሔር ኣምላኽ እንታይ ዓይነት ውሬታ ንመልስ ኣለና? ነዚ ከምዚ ዝገበረ ሰናይ ዝገበረልና ኣምላኽ እንታይ ንመልስ ኣለና? ስለዚ ማርያም እዚኣ ገይራ፣ እዚ ኩሉ መስዋእቲ፣ እዚ ኩሉ ዝገበረቶ ኣዝዩ ክቡር እዩ። ክርእይዎ ከለውሲ፣ እዚ ተሸይጡ ብ300፣ 200 ዲናርሲ ንኽንደይ ድኻታት ምዓንገለ ነይሩ። ንምንታይ ከምኡ ትብልዋ? ሕደግዋ። ድኻታት ግን ኩሉ ግዜ ምሳኹም ኣለዉ። ክንደይ ፈጢሩላ፣ ክንደይ ተዓዊታ። ከመይ ተረዲእዋ? እወ፣ ካበይ መፂእዋ? ካብቶም ብዳርባ እምኒ ክጭፍጨፍዋ ዝግብኣ ሞት እኳ እዩ ተበጅዋ። ሽዑ ይግባእ ነይሩ እዩ። ክትዝሙ ዝተረኽበት ሰብ እያ። እቲ ሕጊ ኸ እንታይ ዝብል? ክትዝሙ ዝተረኽባ ሰብ ካብ ንግዳም ኣውፂእኹም ብእምኒ ይመት እዩ ዝብል። ትኽክል እዩ ነይሩ። ግን ኣብ ክርስቶስ ከምኡ ይሰርሕ እዩ። ሕጊ ብሙሴ ተዋህበ መጸ ኢሉ፣ ጸጋን ሓቅን ግን ብክርስቶስ ተዋህበና። ሃሌሉያ። የሱስ ጸጋ እዩ ኣሕዋተይ። ኣብዚ ሎሚ ድንግርግር ዘበለና ሰባት ኢና። ዋላ ናይ ፖለቲካ እንድሕር ኮይና ምስ ብርሓቅ ዋላ ይዛረብ ነይሩ። ኣነ ንእስራኤል ዝድግፍ ባንዲራ ናይ እስራኤል እዩ ዝብሎ። ፖለቲካ ግን ከምኡ ኣይድግፍን እዩ። ክርስቶስ ግን ከምኡ ይድግፍ እዩ። ካብ ኣይሁድ እቶም ብክርስቶስ ዝደሓኑ ኣሕዋተይ ይበልጹ እዮም። እቶም ካብ ዘይደሓኑ ኣይሁዳውያን፣ እቶም ብክርስቶስ ዝደሓኑ ኣብ መን ይበሃል ዝድብደቡ ዘሎ ሳቶም ንዓይ ይቐርቡ። ንኹሉ ሰብ ጽቡቕ ግበሩ፣ ምናዳ ነቶም ኣመንቲ። ኦኬ፣ ገላትያ ከምኡ ይብል፣ ምናዳ ነቶም ኣመንቲ ኣሕዋት። ስለዚ ንሓደ ንሓደ ክንድግፍ ጽቡቕ ተደይኮነ፣ ግን እቶም ብክርስቶስ ኣሕዋትና ሳቶም ይቐርቡና። ስለዚ እንገብሮ ዋላ ሲ እንርስዕ ኢና። ክርስቶስ ንኹሉ ሰብ እዩ መይቱ። ንብል ኢና። መስቀል ትርጉማ ካብ ላዕሊ ንታሕቲ እያ ትርጉማ፣ ንጎንኻ ስፍሓት እያ። ሓቂ ዶ? ክርስቶስ ካብ ጫፍ ናብ ጫፍ፣ ካብ ላዕሊ ንታሕቲ እዩ። ዝተጎሰየ ህዝቢ የብልናን። ወንጌል ዮሃንስ ከምኡ እያ ትብለና፣ ምሽ? ኣምላኽ ንዓለም ስለ ዘፍቀራ፣ ነቲ ሓደ ወዱ በጃ ስጋብ ዝህብ ንዓለም ኣፍቀራ። ንዓለም፣ እዚ ግዙእ ዓለም ኣይኮነ ኣፍቂራ፣ ንህዝቢ እዩ ኣፍቂሩ። እቲ ብኣዳም ዝተወለደ ህዝቢ፣ ሌላ ዘይብሉ፣ ብሌላ ዘይብሉ፣ ካብ ዓሌት ኣብርሃም ይኹን፣ ካብ ዓሌት ይስሐቅ ይኹን፣ ኤሳው ይኹን፣ ያዕቆብ ይኹን፣ ኩሉ ክርስቶስ ንኹሉ መይቱ። ስለዚ ንኹሉ ስለ ዝመተ ክንድንግጽ ይግባኣና፣ ክንጽሊ ይግባኣና፣ ግን ጸግዒ ክንበዝሕ ይግባኣና፣ ወይ ከዓ ጸግዒ ናይ ክርስቶስ ክንሕዝ ይግባኣና። ስለዚ ክርስቶስ ንዓመጻ እዩ መይቱ፣ ንሓጢኣት ንኹሉ ሰብ እዩ መይቱ። ንስሙ ዝተበጀዎ ሰብ ኢየሱስ ክርስቶስ ጎይታ እዩ። ስለዚ ማርያም እዚ ኩሉ ስለ ዝተገበረላ፣ እዚ ኩሉ ቁሩብ ቅብኢ ነቲ ቤት ስጋብ ዝመልእ፣ ሽታ ስጋብ ዝመልእ። ሃሌሉያ። እሞ ኸዓ ብኢዳ ኣይኮነትን፣ ብጨጉራ እያ ደሪዛቶ። ኣነ ቤትካ መጺአ ኣለኹ፣ ንእግረይ ከማን ማይ ኣይሃብካንን። ሓደ ሓደ ግዜ ውሬታ ንኣምላኽ ዘይንመልስ ሰባት ብዙሕ ንዛረብ። ዝተገበረልና ንፈልጥ። ሰባት ኢና ንኸውን። ኢየሱስ ክርስቶስ ጎይታ እዩ። ናይ መወዳእታ መልእኽቲ ክዛረብ። ካልኣይ ቆሮንቶስ ምዕራፍ 2 ቁጥሪ 14 ከም ዝብለና፣ ግናኸ እቲ ብክርስቶስ የሱስ፣ እቲ ብክርስቶስ ኩሉ ሳዕ ናብ ዓወት ዝመርሓና እዩ። ንዓና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ካልኣይ ቆሮንቶስ ምዕራፍ 2 ቁጥሪ 14 ስጋብ 16 ዘሎ። ግናኸ እቲ ብክርስቶስ ኩሉ ሳዕ ናብ ዓወት ዝመርሓና፣ ብኣና እውን መኣዛ ፍልጠቱ ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ ኢና። መኣዛ እንታይ እዩ? ጥዑም ቅብኢ፣ ጥዑም ሽቶ። ጥዑም ሽታ ካብ ርሑቕ እዩ ዝመጸና፣ ሓደ ሕማቕ ሽታ ካብ ርሑቕ ይጨነካ። ስለዚ ኣነ ንስኻትኩም መኣዛ ክርስቶስ ኢና። መኣዛና ይወጽእ ዘሎ፣ ሽታና ከመይ እዩ ዘሎ? ኣብ ከባቢና፣ ኣብ ኣሕዋትና፣ ኣብ ማሕበር ኣምላኽ። ግናኸ ብክርስቶስ የሱስ ኩሉ ሳዕ ናብ ዓወት ዝመርሓና፣ ንዓና እውን መኣዛ ፍልጠት ኣብ ኩሉ ቦታ ዝገልጽ ኣምላኽ ስብሓት ይኹኖ። ማለት ኣብ ማእከል እቶም ዝድሕኑን እቶም ዝጠፍኡን ኣብ ቅድሚ ኣምላኽ መኣዛ ክርስቶስ እዩ። መኣዛ ክርስቶስ ዘሎ ምዃና ኣብ ዓለም ንሕና። እዞም ዓበይቲ ኣገልገልቲ እዮም በዚ ሎሚ ተፈላለዮም ዘለዉ። ገሊኦም ንእስራኤል ድግፉ፣ ገሊኦም ንኻልእ ድግፉ፣ ገለ ንኻልእ። መኣዛ ክርስቶስ ግን ከምኡ ኣይኮነን። ኩሉ ሰብ ክድሕን እዩ ዝደሊ፣ ክጠፍእ ኣይደልን። ሓደ ሰብ ከም ወንጌል ከይሰምዐ ክኸይድ ኣይደልን። 16። እዚኣቶም ካብ ሞት ናብ ሞት፣ ንዚኣቶም ካብ ሞት ናብ ሞት፣ ንዚኣቶም ግና ካብ ህይወት ናብ ህይወት ዝበጽሕ ሽታ ኢና። ነዚ ክእለት ዘለዎ መን እዩ? ጀካ ክርስቶስ ዝተበጀዎ ሰብ ክእለት ዘለዎ ነዚ የለን። ኣነ ንስኻትኩም ህይወት እዩ ዘለና። ኣሜን። ህይወት እንህብ ሰባት ኢና። ሞት እንህብ ሰባት ኣይኮነን። ክርስቶስ ህይወት እዩ ዝህብ። ንሓደ ሰብ ናብ ሞት ኣይጸውዕን። ንዑ ብኸምኡ ተሻየጡ ብልዑን ስተዩን ዝብል። ብኸምኡ ማለት ብነጻ። ስለዚ መኣዛና ከመይ ይህሉ ኣነ ንስኻትኩም? ኣብ ማሕበር ኣምላኽ ከመይ ይህሉ መኣዛና? ንበረኸት ዶ ንኸውን ኣለና? ንምዕንቃፍ። ንብርትዕ ዶ ንኸውን ኣለና? ንምሕላል። መኣዛ ክርስቶስ ዘለና ኣሕዋት፣ መኣዛ ክርስቶስ ዘለዎ ካብ ህይወት ናብ ህይወት ዘስግር መርሖ መንግስተ ሰማያት ዘለዎ እዩ መኣዛ ክርስቶስ። መኣዛ ክርስቶስ ካብ ርሑቕ እዩ ዝልለ። መኣዛ ክርስቶስ መቐረት ኣለዎ እዩ። መጺኡ ሰብሲ ይዓርፍ ብኣኻ። ርኢካስ ይዓርፍ ብኣኻ። ንዕርፍ ዘለና ኣሕዋተይ። ክርስቶስ ዝመተ ካብ ዓመጻ ዘበለ ኣድሒንናስ ንብዙሓት ካብ ዓመጻ ክነውጽእ እዩ ዕዳና ዝኸፈሎ። ስለዚ መኣዛና ከመይ ይህሉ? ክንጸሊ። ኣሎ ዶ እዚ መኣዛ እዚ? ክባርኾም ከሎ ንኤሳውን ንምሽውን መኣዛኻ ከመይ ኢሉ ጨኒ እዩ መጀመርያ ያዕቆብ፣ ኢሳቅ ክባርኾም ከሎ ንያዕቆብን ኤሳውን። ከመይ ይህሉ መኣዛ? ኢየሱስ ክርስቶስ ጎይታ፣ እስኪ ንጸሊ። እዚ መስቀል እናዘከርና፣ መኣዛ ክርስቶስ ህይወት እዩ ኣሕዋተይ። መኣዛ ክርስቶስ ናይ ዘለኣለም ህይወት። መኣዛ ክርስቶስ ካብ ዓመጻ ዘበለ ኩሉ ኣርሒቑ፣ ቅኑዓት ሰባት፣ እንበሃግ ሰባት፣ ከም ዕምባባ ሹሻን ኩሉ ሰብ ዝሪኣ ዝፈትዋ መስሕብ ንኩሉ ክንከውን እዩ ክርስቶስ ዝመተ። ስለዚ ኣነ ንስኻትኩም ኣብዚ ማእኸል ምድሪ ከም ጨው ኮይንና ንኸይብስብስ እዚ ሕብረተሰብ እንኸላኸል ሰባት ኢና። ንሕና ኣብዚ ምድሪ እዚ ከም ብርሃን ኮይንና ብጸልማት ዝኸዱ ብርሃን እንኸውን ሰባት ኢና። ንዕኡ እዩ ክርስቶስ መይቱ። እሱ ኣነ ብርሃን ዓለም እየ ኢሉ። ኣነ ብርሃን ዓለም እየ ኢሉ። ብርሃን ዶ ንኸውን ኣለና? እስኪ ንጸሊ። ካብዚ መኣዛ ናይ ክርስቶስ ክንማቐል፣ ሕጂ እውን መኣዝኡ ኣይውዳእን እዩ እሞ፣ በቃ እዚ መኣዛ ዝተማቐልና ሰባት ኮይንናስ ንብዙሓት ካብ ህይወት ናብ ህይወት እነስግር። ንብዙሓት